ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ ንኡስ ዞባ ሃበሮ ንዝሰላሰል ዘሎ ልምዓታዊ መደባት ተዓዚቡ። ወኪል ኤሪና ሄርሞን መኮንን ዘዳለዎ ጸብጻብ ሓይሎም በረኸ ከቕርቦ እዩ። ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ብኣመሓዳሪ ዞባ ዓንሰባ ኣቶ ዓሊ መሓሙድ ተሰንዩ ኣብ ንኡስ ዞባ ሃበሮ ንዝሰላሰል ዘሎ ልምዓታዊ መደባት ንምዕዛብ ብ13 ሓምለ ዑደት ኣካይዱ። ሚኒስተር ወልደንኪኤል ኣብ ፕሮጀክት ሕርሻ ፊዛ ተሰሪሑ ዘሎ መእለዪ ውሕጅን ኣብ ሕርሻዊ ንጥፈታት ኣመዝጊቦ ዘሎ ምዕባለን ድሕሪ ምዕዛብ፣ ነበርቲ ናይቲ ከባቢ ተፈጢሩሎም ዘሎ ዕድላት ብግቡእ ክጥቀምሉ፣ ከምኡውን ሩባ ዓንሰባ ንመሬቶም ተጎዝጒዙ ስለ ዝሓልፍ፣ ኪኖ ወቕታዊ ሕርሻ መስኖኣዊ ልምዓት እውን ክደፍኣሉ ብምዝኽኻር፣ ሓገዝ ምምሕዳርን ክኢላዊ ዓቕሚ ኣባላት ሚኒስትሪ ሕርሻን ከይፍለዮም ተላብዮም። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ብወገኑ፣ ቁሸታት መሰረታዊ ማሕበራዊ ኣገልግሎታት ኣብ ዝተዋደደሉ ውሑስ ከባቢታት ከም ተጠርነፋ፣ ኣብ መንገዲ ከረን ሃበሮ ዝርከባ ዓድታት ተጠቀምቲ ኣገልግሎት ኤሌክትሪሲቲ ንክኾና ምቅርራባት ይግበር ከም ዘሎ፣ ከምኡውን ሓውሲ ከተማ ዓሪታይ ኣመዝጊባቶ ዘላ ምዕባለታት ኣመልኪቱ ዝርዝራዊ መብርሂ ሂቡ። ሚኒስትር ወልደንኪኤል ምስ ኣባላት ምምሕዳር ንኡስ ዞባ ሃበሮ ኣብ ዝገበሮ ርክብ ድማ፣ ህዝቢ ብዝተወደበ መልክዕ ማይን ሓመድን ብምዕቃብ ምህርቱ ንምድንፋዕ ዘካይዶ ዘሎ ማእቶታዊ ንጥፈታት ብዝለዓለ ክድፋኣሉ ምዃኑ ክገልጽ እንከሎ፣ ኣብ 2010 ዝተገብረ መሬት ናይ ምድልዳል ንጥፈታት ንኽቕጽል ናይ ማሽነሪ ሓገዝ ከም ዘድሊ በሪሁ። ሚኒስትር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣብ መወዳእታ፣ ዝጸንሐ ያታዊ ኣተሓሕዛ ዋንነት መሬት ተሪፉ፣ ብሚኒስትርታት ሕርሻ፣ መሬት፣ ማይን ኣከባብን ዞባዊ ምምሕዳርን ዝተለለየን መጽናዕቲ ዝተኻየደሉን ዘመናዊ ኣተሓሕዛ ናይ ሕርሻ ቦታታት ንምምዕባል ይስርሓሉ ከም ዘሎ ብምብራህ፣ ኣብቲ ከባቢ ፍርያም መሬትን ማይን እናሃለወ ክሳብ ሕጂ ከምቲ ዝድለ ይለምዕ ስለ ዘየለ ጻዕርታቶም ከሐይሉ ተላብዩ። ሓደጋታት ተሽከርከርቲ ንምንካይ ፖሊስ ትራፊክ ዞባ ማእከል ምስ ማሕበር ድሕነት ትራፊክ ጽርግያ ኤርትራን ሚኒስትሪ ትምህርትን ብምትሕብባር 170 ተሳተፍቲ መደብ ክረምታዊ ወፍሪ ተምሃሮ መባእታዊ ስልጠና ድሕነት ትራፊክ ቀሲሞም። እቲ ስልጠና ምዕቃብ ድሕነት ዜጋታት ኣብ ጎደና፣ ሓደጋ ቅድሚ ምስዓቡ ክግበር ዘለዎ ቅድመ ጥንቃቐ፣ ምልክታት ትራፊክን ኣገዳስነቱን፣ ንስንኩላን ኣረጋውያንን ቆልዑን ኣብ ምስጋር ጽርግያ ምሕጋዝ፣ መራሕቲ ተሽከርከርቲ ኣብ መሰጋገሪ መንገዲ ክገብርዎ ዝግባእ ጥንቃቐ፣ ኣጋር ንመሰጋገሪ መንገዲ ከመይ ከም ዝጥቀሙሉ ሓበሬታ ምሃብን ካልእ ኣብ ጽርግያ ክግበር ዝግብኦ ድሕነትን ዘጠቓለለ እዩ። እቶም ኣብ ስራሕ ዝተዋፈሩ ተምሃሮ ግቡኦም ኣብ ዘሰላስልሉ እዋን መራሕቲ ተሽከርከርትን ኣጋርን ዝድለ ምትሕብባር ክገብሩሎም ዘዘኻኸረ ኣዛዚ ፖሊስ ትራፊክ ዞባ ማእከል ሌተና ኮሎኔል ታደሰ ብርሃነ፣ እቶም ብሕጊ ትራፊክ ተቐይዶም ዘይከዱ መራሕቲ ተሽከርከርቲ በቶም ተምሃሮ ብዝቐርብ ጸብጻባት መሰረት መቕጻዕቲ ክብየነሎም ምዃኑ ኣብሪሁ። ኣቦ ወንበር ማሕበር ድሕነት ትራፊክ ጽርግያ ኤርትራ ኣቶ እስቲፋኖስ ሃብተማርያም ብወገኑ፣ ሓደ ካብ ዓበይቲ መደባት ማሕበር ምርግጋጽ ድሕነት ትራፊክ ምዃኑ፣ ነዚ ንምስማር ድማ ካብ ነዊሕ ዓመታት ምስ መሻርኽቲ ብምውህሃድ ክስርሓሉ ከም ዝጸንሐ ብምሕባር፣ በብእዋኑ እናወሰኸ ዝኸይድ ዘሎ ሓደጋታት ትራፊክ ኣብ ምንካይ ተራቶም ናብ ስራሕ ዝዋፈሩ መንእሰያት ልዑል ምዃኑ ገሊጹ። ከም ኣካል ናይቶም ኣብ ዝተፈላለየ ከባቢታት ንኡስ ዞባ ሎጎ ዓንሰባ ዝካየዱ ዘለዉ ህዝባዊ ማእቶታዊ ንጥፈታት፣ ነበርቲ ምምሕዳር ከባቢ ቀራና ኩዶ ሓመድን ማይን ብምዕቃብ ከባቢኦም ካብ ፍግረ መሬት ንምክልኻልን ሕርሻዊ እቶታውነቶም ንምኽዕባትን ኣበርቲዖም ይሰርሑ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣመሓዳሪ እቲ ምምሕዳር ከባቢ ኣቶ ሓጎስ ግርማይ ኣብ ዝሃቦ ሓበሬታ፣ እቲ ሓመድን ማይን ናይ ምዕቃብ ንጥፈታት ካብ ወርሒ ጥሪ ጀሚሩ ክካየድ ምጽንሑ ጠቒሱ፣ ውጽኢት ናይቲ ኣቐዲሞም ከካይድዎ ዝጸንሑ ወፈራታት ብግብሪ ስለ ዝረኣዩ ብልዑል ወኒ ይዓምዎ ምህላዎም ገሊጾም። ኣብ ከባቢኦም ዝርከብ ዲጋ ካብ ድበት ንምክልኻል ዛላታትን ከትርታትን ክሰርሑ ከም ዝጸንሑ ዝሓበረ ኣቶ ሓጎስ፣ መስመር ኤሌክትሪሲቲ ናብ ዓዶም ንምዝርጋሕ እውን ዓንድታት ኤሌክትሪክ ይተኽሉ ከም ዘለዉ ኣረዲኡ። ተሳተፍቲ ብወገኖም፣ ሳላ እቲ ብጋንታታት ተወዲቦም ዘካይድዎ ዘለዉ ማእቶታዊ ንጥፈታት፣ መሬቶም እናረግአን ትሕተ ባይታዊ ትሕዝቶ ማይ እናተመሓየሸን ስለ ዝመጸ፣ ንነብሶምን ጥሪቶምን ዝኸውን ዝስተ ማይ ክረኽቡ ከም ዝበቕዑ ሓቢሮም። ቱር ደ ፍራንስ ሎሚ 195 ኪሎ ሜትር ዝሸፈነ መበል 12 መድረኹ ኣሰላሲሉ። ምሉእ ዝርዝሩ ኣማኑኤል ኣልኣዛር ዘዳለዎ ጸብጻብ ይስዕብ። ኤርትራውያን ተቐዳደምቲ እትሓቁፍ ደቡብ ኣፍሪቃዊት ክለብ ኤምቲኤን ኩቤካ ኣብ መበል 12 መድረኽ ቱር ደ ፍራንስ ብደቡብ ኣፍሪቃዊ ተቐዳዳማይ ሉዊስ ሜንትጆስ ሓምሻይ ተርታ ብምሓዝ ድሙቕ ዓወት ኣመዝጊባ። እዚ ሓደ ካብ ትስፉዋት ሓኾርቲ ዓቐብ ኣፍሪቃውያን ተቐዳደምቲ ዝኾነ ሉዊስ ሜንትጆስ፣ ጸወታ ክዛዘም 12 ኪሎ ሜትር ምስ ተረፎ ካብ ጽርግያ ወጺኡ ከቢድ መውደቕቲ ኣጋጢምዎ ከብቅዕ እዩ እናደመየ ነቲ ውድድር ዛዚምዎ። ካብ ዝኸበዱ መድረኻት እዚ ዓመት ቱር ደ ፍራንስ ዝኾነ መበል 12 መድረኽ 195 ኪሎ ሜትር ዝሸፈነ ኮይኑ፣ ስጳኛዊ ተቐዳዳማይ ሩስያዊ ሩስያዊት ክለብ ካቱሻ ጃኩም ሮድሪገዝ መሊቑ ብምውጻእ ቀዳማይ ኮይኑ ተዓዊቱ። ዴንማርካዊ ጃኮብ ፉልሳንግ ካልኣይ ተርታ፣ ፈረንሳዊ ሮማን ባርዴ ድማ ሳልሳይ ተርታ ሒዙ። ንብጫ ማልያ ዝወዳደሩ ተቐዳደምቲ ኣብቲ ተሪር ዓቐብ ድሕሪ ዘካየድዎ ተደጋጋሚ መጥቃዕትታት ከይተፈላለዩ ሕንጻጽ ረጊጾም። በዚ መሰረት ኣብ ግዜ ዝመጸ ለውጢ የለን። ብሪጣንያዊ ክሪስ ፍሩም ብጫ ማልያ ለቢሱ ነቲ ካልኣይ ኮይኑ ዝስዕቦ ዘሎ ቲጄ ቫንጋርደን ብ2 ደቂቕን 52 ካልኢትን ንሳልሳይ ዘሎ ኮሎምቢያዊ ናይሮ ኪንታና ድማ ብ3 ደቂቕን 9 ካልኢትን በሊጽዎም ኣሎ። ፍሩም ንማልያ ኣንበሳ ዓቐብ እውን ብ61 ነጥቢ ቀዳማይ ኮይኑ ለቢስዋ ይርከብ። ኣብ ዓቐብ ብ52 ነጥቢ ካልኣይ ተርታ ሒዙ ዘሎ ናይ ሎሚ ተዓዋቲ ስጳኛዊ ጃኩም ሮድሪገዝ ኣብ መበል 13 መድረኽ ነዛ ማልያ ለቢሱ ክጓዓዝ እዩ። ኣብ ቀዳማይ ሰሙን ንማልያ ኣንበሳ ዓቐብ ለቢሱ ንሰለስተ መድረኻት ዝተጓዕዘን ኣርባዕተ ግዜ ኣብ ፖድዩም ዝደየበን ኤርትራዊ ተቐዳዳማይ ዳንኤል ተኽለሃይማኖት ኣብዚ ብከቢድ ዝናብ ተሰንዩ ዝተዛዘመ መበል 12 መድረኽ 17 ደቂቕ ድሒሩ መበል 35 ተርታ ሒዙ ውድድሩ ፈጺሙ። ዝነኣሰ ተቐዳዳማይ ቱር ደ ፍራንስ መርሃዊ ቅዱስ ድማ 33 ደቓይቕ ድሒሩ መበል 102 ተርታ ብምሓዝ ነዚ መድረኽ ፈጺምዎ ኣሎ። መበል 13 መድረኽ ቱር ደ ፍራንስ ዓርቢ 17 ሓምለ ጎላጉል ብዝዓብለሎ ጽርግያ 198.5 ኪሎ ሜተር ክሽፍን እዩ። እቶም ኣብ ተኸታታሊ ሰለስተ መዓልታት ብዓቐብ ክሳቐዩ ዝቐነዩ ቮላቺስታታት ድማ ኣብዚ ናይ ዓርቢ መድረኽ ተመሊሶም ኣብ ከቢድ ቅጽበታዊ ውድድር ክጽመዱ ትጽቢት ይግበር።